ሰላም ሰላም። ናይ ሎሚ መደብና ብዛዕባ ናይ ማኑዋል ሸርኩት ወይ ከዓ መምርሒ ፍቓድ ተውፃና ድዩ ድሓሸ ወይስ ናይ ኣውቶማት ሸርኩት ወይ ከዓ መምርሒ ፍቓድ ተውፃና እዩ ድሓሸ ድብል እዩ ክኸውን እሞ ሰናይ ምክትታል። መጀመርታ ወይ ከም መጀመሪ ክኾነና እቲ ፍልልዩ ክርኢና እሞኒ ቀፂልና ከዓ ኣየናይ ድሓሸ ድብል ሓሳባት ክርኢና ማለት እዩ። ሕጂ እቲ ፍልልዩ ማኑዋል መኪና ወይ ማኑዋል ቢን ድሕር ኮይና ኮፕሊን ኣለካ፣ ብሮንስ ከምኡ ከዓ ጋስ ማለት እዩ። እቲ ፍርሴን ኣለካ፣ ፍሬኖ ከምኡ ከዓ ነዳዲ ማለት እዩ። ሕጂ ንስኻ በቲ ኮፕሊን እንዳረገፅካ ወይ በቲ ፍርሴን እንዳረገፅካ ማርሽ ትቕይር ማለት እዩ። ቀዳማይ፣ ካልኣይ፣ ሳልሳይ፣ ራብዓይ እናበልካ ማለት እዩ። እዚ ከዓ ክክምቲ ኩነታቱ ንኣብነት ዓቐበት ድዩ፣ ቁልቁሎት ድዩ፣ ወይ ጎልጎል ድዩ፣ ወይ ከዓ ፅብብ ዝበለ ፅርግያ ድዩ፣ ከከምቲ ኩነታቱ ከከምቲ ኣድላይነቱ ባዕልኻ እቲ ፍርሴነ ወይ እቲ ኮፕሊን እንዳረገፅካ ትቕይሮ እዩ ማለት እዩ። እቲ ኣውቶማት እንድሕር ኮይኑ ግን እቲኣ መኪና ባዕላ እያ ማርሽ ትቕይር ጥራሕ። ንስኻ ኣብቲ ነዳዲ ኣለካ፣ በዚ ከዓ ፍሬኖ ኣለካ። ነዳዲ ክትህባ እንከለኻ ክትጎይ ከም ዘለኻ ተረዲኣ ማርሽ ትውስኽ ማለት እዩ። ፍሬኖ ክትሕዝ ከለኻ ነዳዲ ፈኒኻ ከዓ ክትዝሕል ከም ዘለካ ተረዲኣ ማርሽ ተጉድል ማለት እዩ። ሕጂ እዚ እቲ ፍልልይ ናይ ክልቲኡ ማለት እዩ። ኣብቲ ሰለስተ ነገራት ኣለካ፣ ኣብዚ ከዓ ክልተ፣ ፍሬኖን ነዳድን። ኣብቲ ከዓ ኮፕሊንግ፣ ብሮንስ፣ ጋስ ኣለካ ማለት እዩ። ከም ካልኣይ እውን ፍልልይ እንድሕር ርኢና ናይ ማኑዋል መኪና ወይ ማኑዋል ትዝወር መኪና እቲ ዋጋ ናታ ሕስር ዝበለ እዩ። ናይ ኣውቶማት እንድሕር ኮይኑ ግን ክብር ይብል እዩ። ሕጂ ኣብቲ ዋጋ እውን ፍልልይ ኣለወን። ሕጂ እዚ ኮይኑ እቲ ፍልልዩ ግን ኣየናይ ተውፃና እዩ ድሓሸ ንዝብል ሕቶ ክንርኢ እንከለና ሓደ ኣባኻ እዩ ዝምርኮስ። ንስኻ ኣብ ኢኮኖሚ ከመይ ኢኻ፣ ግዜ ከመይ ኣለካ፣ ከመይ ኢኻ ማርሽ ኸ? ንኣብነት ተመክሮ ዝፀንሐካ ሰብ እንድሕር ኮንካ ሓደ፣ ኢኮኖሚ ከዓ ደሓን ዝኾነ እንድሕር ኣለካ ኮይኑ፣ ከምኡውን እኹል ግዜ ንክትላመድ ዘለካ ሰብ እንድሕር ኮንካ ማኑዋል ተውፃኻ ፅቡቕ እዩ። ሓደ ሰብ ብዙሕ ግዜ ዘይብሉ፣ ገንዘብ ከዓ ውሕድ ዘለዎ፣ እሞ ከዓ ኣብ ሓፂር ግዜ መምርሒ ፍቓድ ኣውፂኡ ኣብ ስራሕ ዓለም ክኣቱ ዝደሊ ሰብ እንድሕር ኮይኑ እቲ ኣውቶማት ተውፃእ ፅቡቕ እዩ ማለት እዩ። ምኽንያቱ ብዙሕ ግዜ ኣይትወስደልካን እያ ንክትላመድ እንድሕር ኣውቶማት ኮይና። እንድሕር ማኑዋል ኮይና ግን ማርሽ ምቅያር ስለ ዘሎ ንዕኡ ክትለማመዶ ኣለካ። ንሱ ክትለማመድ ከዓ ግዜ ወስደልካ እዩ፣ ገንዘብ እውን ሓትት እዩ። ሕጂ ገለገለ ሰባት ኣለና ብናይ ሰባት ፅልዋ ጥራሕ ወላ ማኑዋል እንዳኣበየና እንከሎ ሰባት ማኑዋል እንድሕር ኣውፂኻ እዩ ፅቡቕ ስለ ዝበሉና ነቲ ማኑዋል ሕኽ ንብል ክሳብ ንደክም ማለት እዩ። ሕጂ እንታይ ምበልኩ ኣነ ንነብስኻ መጀመርታ ምዘና እዚኦም ዝብለካ ዘለኹ ነገራት ኢኮኖሚ፣ ግዜ፣ ብቕዓት ከዓ ማለት እዩ። ሕጂ እዚኦም እንድሕር ኣለካ ኮይኑ ማኑዋል ተውፃኻ ፅቡቕ እዩ። ሓደ ሰብ ከም ዝበልኩ ኣቐዲመ ብሓፂር ግዜ ኣውፂኡ ኣብ ስራሕ ዓለም ክኣቱ እንድሕር ደልዩ ግዜ እኹል ዘይብሉ እንድሕር ኮይኑ ግን ኣውቶማት ተውፅአ ፅቡቕ እዩ ማለት እዩ። ሕጂ ኩሉ ግዜ ብናይ ሰባት ፅልዋ ከምዚ ድሓሸ ኢሎምና ዘይኮንና ባዕልና ኣመዛዚንና ምስቲ ንሕና ዘለናዮ ሃዋህው ኣረኣኢና ተመረፅና ዝበለፀ እዩ። ከምኡ እውን እንድሕር ርኢና ሕጂ ኣብዚ ሕጂ እዋን ዝበዝሓ ማካይን ኣውቶማት እናኾና እየን ዝመፃ ዘለዋ። ምኽንያቱ ብኤሌክትሪክ ስለ ዝኸውን ዘሎ እዚ ግዜ ዝበዝሓ ማካይን ኣብዚ ሕጂ ሰዓት ብኤሌክትሪክ ደኸላ እየን ዝኾና ዘለዋ ምስዚ ናይ ብከላ ብምትሕሓዝ ማለት እዩ። ሕጂ ባስ እንድሕር ርኢና ወይ እውን ታክሲ እንድሕር ርኢና ላስቲክ እንድሕር ርኢና ሕጂ ብኣውቶማት እየን ዝዝወራ ዝበዝሓ ማለት እዩ። ዳርጋ ኩለን ክበሃል ከዓ ብኣውቶማት እየን ዝዝወራ ዘለዋ ማለት እዩ። ሕጂ ናብቲ ስራሕ ዓለም ቀልጢፍና ክንኣቱ እንድሕር ኮይና ወይ እንድሕር ንደሎ ኮይና ኣውቶማት ተውፃና ዝበለፀ እዩ ማለት እዩ። ኣውቶማት ተውፃና ዝበለፀ እዩ። ናይ ሓደ ናይ ማኑዋል መኪና ሸርኩት ዘለዎ ግን ንክልቲአን ክዝውረን ይኽእል እዩ። ሓደ ናይ ማኑዋል ሸርኩት ዘለዎ ንክልቲአን ኣውቶማትን ማኑዋል መኪናን ክዝውር ይፍቀዶ እዩ። ሓደ ናይ ኣውቶማት ጥራሕ ዘለዎ ግን ንኣውቶማት ጥራሕ ክዝውር እዩ ዝፍቀዶ። ንኣውቶማት መኪና ጥራሕ ክዝውር ይፍቀዶ ማለት እዩ። ግን ኣብዚ ዓዲ ናይ ቃል ሓንቲ ግዜ ምስ ገበርካ ንክልቲኡ ክትጥቀመሉ ትኽእል ኢኻ። ንክልቲኡ ክብል እንከለኹ ንኣብነት ነታ ናይ ኣውቶማት እንድሕር ኣውፂኻያ ፀኒሕካ ሕጂ ድሓር ናብ ማንዋል እንድሕር ክትቅይራ ደሊኻ ቲዮሪ ካልኣይ ግዜ ወይ ናይ ቃል ምግባር ካልኣይ ግዜ የድልየካ እዩ። ጥራሕ ናይ ምዝዋር ወይ ናይ ሾርኒን ቦካ ጌርካ ፈተና ትገብር ማለት እዩ። ቁሩብ ተለማሚድካ ጥራሕ ትገብር። ሕጂ ብዙሓት ሰባት ክበሃል ይከኣል ንዓይ ዘጋጥሙኒ ሕጂ ንማንዋል ክውፅኡ ክብሉ ብዙሕ ግዜ ፍትኑ ክሳብ እታ ናይ ቲዮሪ ናቶም ትወዳእ፣ ክሳብ እታ ናይ ቲዮሪ ወይ ናይ ቃል ፈተና ዝገብርዋ ክሳብ ትወድቕ ይፍትኑ እዮም። ሕጂ ኣነ እንታይ ምበልኩ፣ ንኣብነት ኣብዚ ዓዲ ከም ንፈልጦ ገደብ ኣለዎ። ሓደ ሰብ ናይ ቲዮሪ ወይ ናይ ቃል ፈተና ምስ ገበረ ኣብ ውሽጢ 6 ወርሒ ናይ ምዝዋር ክሓልፍ ኣለዎ፣ ሾርኒን ክሓልፍ ክኽእል ኣለዎ። ሕጂ 6 ወርሒ ኣሎ። ድሕሪ ወርሒ ድዩ ገለ ግን ናብ 4 ወርሒ ክምለስ እዩ። ድሕሪ ወርሒ ገለ ቢሉ ናብ 4 ወርሒ ክምለስ እዩ። ሕጂ እንታይ ምበልኩ ኣነ ብማንዋል ፈትን፣ ድሕሪ ናይ ማንዋል ከተውፅእ መደብ ኣለካ ኮይኑ ብማንዋል ፈትን፣ ግን ክልተ ግዜ ሰለስተ ግዜ እንድሕር ተሪፍካ እቲ ማንዋል ዝፅናሓልካ እታ ቲዮሪ ከይወደቐት እንከላ ወይ እታ ናይ ቃል ዝገበርካያ ዕለታ ከይወደቐ እንከሎ ንኣውቶማት ተቐየርካ ፅቡቕ እዩ። ብኣውቶማት ተውፃኻዮ ፅቡቕ እዩ። ንዓኻ ሓደ እታ ናይ ቲዮሪ ዝገበርካያ ወይ ናይ ቃል ከይወደቐት እንከላ ተድሕና ኣለኻ። ካልኣይ ከዓ ናብቲ ስራሕ ዓለም ንምእታው ብሓፂር ኣገባብ ይሕግዘካ ኣሎ ማለት እዩ። ምክንያቱ ከም ንፈልጦ ብዛ ዓዲ መምርሒ ፍቓድ እንድሕር ኣለካ ብዙሕ ናይ ስራሕ ዕድላት ትረክብ ኢኻ። ሕጂ ፈቲንካ ክልተ ግዜ ሰለስተ ግዜ ብማንዋል ሾርኒን ወይ ምዝዋር ጌርካ ዝተረፍካ ሰብ ብዙሕ ግዜ ፈቲንካ እንድሕር ተሪፍካ እንድሕር ኣቢልካ ነታ ናይ ቃል ከይወደቐት እንከላ፣ እታ ናይ ቃል ዝገበርካያ ንስኻ ከይወደቐት እንከላ መታን ካልኣይ ግዜ ከይትደግማ ንዓኻ ክልተ ፃዕሪ ከይኮነካ ከይወደቐት እንከላ ኣውቶማት ተፈተንካ ፅቡቕ እዩ። ብኣውቶማት ተውፅኣ ምሽ ድሓር ሽዑ ከም ዝበልክዎ ናብ ማንዋል ክትቅይሮ ትኽእል ኢኻ። ናብ ማንዋል ክትቅይሮ ትኽእል ኢኻ። ናይ ቃል ካልኣይ ግዜ ምግባር ኣየድልየካን እዩ። ሓንቲ ግዜ ናይ ቃል ጌርካ ሓሊፍካ እሞ ከዓ ብማንዋል ፈቲንካ ኣቢካ ድሓር ብኣውቶማት እንድሕር ኣውፂኻ ናይ ማንዋል ዳሕራይ ከተውፅእ ትኽእል ኢኻ። ወላ ነቶም ናይ ኣውቶማት ኣውፂኦም ዘለዉ ኣብዚ ሕጂ ሰዓት ናብ ማንዋል ክነውፅእ ኢና እንድሕር ኢሎም ወይ ድሌት እንድሕር ኣለዎም ኮይኑ ቁሩብ ማርሺ ናይ ማንዋል መኪና ተለማሚዶም ከይዶም ፈተና ሒዞም ክገብሩ ይኽእሉ እዮም። ዝኾነ ምምልካት ከማን ኣየድልዮም እዩ። ናይ ዓይኒ ዶ ናይ ገለ ዶ ምግባር ኣየድልዮም እዩ። ጥራሕ ፈተና ሒዞም ኣብቲ ና ትራፊክ ቫኬት ከይዶም ክፍተኑ ይኽእሉ እዮም ማለት እዩ። ሕጂ ከምኡ ክሳብ ዝኾነ ንምንታይ ብዙሕ ግዜ እንዳኣበየና እንከሎ እቲ ማንዋል ሕኽ ኢልና ንፍትኖ ማለት እዩ። ሕጂ እዚ ሕሰብዎ፣ እንድሕር ኣቢካ ፈትን፣ እንድሕር ፈቲንካ ኮይኑልካ ፅቡቕ፣ እንድሕር ኣቢካ ግን ክሳብ ትወድቕ እታ ናይ ቃል ኣብ ክንዲ ኣብኡ ብዙሕ ግዜ ትደጋግም ኬድካ ኣውቶማት ኣውፅእ። ድሕሪኡ ናብ ማንዋል ተቐይሮ ድሕሪ ቁሩብ ግዜ ማለት እዩ። ምክንያቱ ተመክሮ ከተጥሪ ኢኻ። ናይቲ ፕላሴሪንግ ድዩ ወላ እቲ ናይ ትራፊክ ሕግታት ድዩ ወላ እቲ ኣዘዋውራ ድዩ ተመክሮ ስለ ብዙሕ ትድልብ ድሓር ሽዑ ኣብቲ ማርሺ ምቕያር ወይ ኣብቲ ኮፕሊንግ ከመይ ጌርካ ፍሬኖ ከም ትረግፅ፣ እቲ ፍርሴኖ ከም ትረግፅ ወይ እቲ ኮፕሊንግ ማርሺ መዓስ ከም ትቕይር ጥራሕ ኣድህቦኻ ክኸውን እሞ ይቐለልካ ማለት እዩ። ዝኸበርኩም ተኸታተልትና፣ ናይ ሎሚ መደብና ነዚ ዝመስል ነይሩ። ኣብ መወዳእታ ግን ክብሎ ዝደሊ ነገር እንድሕር ኣሎ ኮይኑ፣ እዞም ብሕጂ ፈተና ክትገብሩ ትሓስቡ፣ ወላ እውን ፈተና ጌርኩም ብዙሕ ግዜ ዝተረፍኩም እሞ ከዓ ዘይተረዳእኩም ሕቶታት ንትራፊክ ዝምልከት እንድሕር ኣሎ ኮይኑ ኣብ ታሕቲ ፀሓፉልና። ወላ እውን እቶም መምርሒ ፍቓድ ኣውፂኹም ግን ከዓ ሕግታት ትራፊክ ዘደናግረኩም ወይ ብንፁር ዘይተረዳእኩም ነገራት እንድሕር ኣሎ ኮይኑ ኣብ ታሕቲ ፀሓፉልና እሞ ንሕና ከዓ ክንምልሰልኩም ኢና። ሰላም።